ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እንዳተመነኹም፣ ብኣርከሽ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልኩዋ ቪድዮ ብጠለብ ናይ ተኸታተልቲ ዝተሓተትኩዋ እየ ሒዘ መፂአ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ናይ ፌስቡክና ፓስወርድ ወይ ድማ እቲ ኮድ ንቕይሮ እያ ትብል። ስለዚ ኣብዛ ሓፃር ቪድዮ ብቕልል ዝበለን ብሓፂር መገድን ክንሪኣ ክንፍትን ኢና። ግዜ ከይበልዓልኩም ናብዛ ቪድዮ ከብለኩም ሰዓቡኒ። ኦኬ፣ እምበኣር ብድሕሪኡ እቲ ፌስቡክና ምስ ከፈትናዮ ከምዚ ኢሉ ምስ መፀና፣ ኣብዛ ታሕቲ ንሪኣ ዘለና ኣብዛ የማናይ ሸነኽ ሜኑ ትብል ዘላ ሰለስተ ነጥቢ፣ ሰለስተ ሕንፃፅ ዘለዋ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ምስ መፀና ኣብዛ ላዕለወይቲ ናይ ሰቲን ምልክት ዘላ ኣብዛ ሰቲን ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ ሊስት ማለት እዩ። ከም ንሪኦ ዘለና ንዓና ተድልየና ዘላ ኣብዛ ኣካውንት ሰንተር እያ። ኣብኡ ድማ ኩሉ እቲ ናትና ሓበሬታታት፣ ኩሉ እቲ ኢንፎርሜሽን ካብ ስምና ኣትሒዝካ ክሳብ እቲ ዩዘር ኔም ኩሉ ክንቀይሮ ደሊና ኣብዚ ኣካውንት ሰንተር እዩ ዝርከብ። ስለዚ ኣብዚ ኣካውንት ሰንተር ዘላ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ኣካውንት ሰንተር ማለት እዩ። እቲ ኩሉ ክንገብሮ ንኽእል ኣብዚ ኣቲና ኣብዚ ሊስት ክበና እዩ። ንዓና ግን እቲ ፓስወርድ ኢና ክንቀይሮ ደሊና ዘለና። ስለዚ ብዛ ፓስወርድ ኤንድ ሴኩሪቲ ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ መሊሱ ካልእ ሊስት ክበና እዩ ማለት እዩ። ድሓር ንሕና ግን እቲ ፓስወርድ ኮድ ኢና ክንቀይር ደሊና ዘለና። ብዛ ቼንጅ ፓስወርድ ዘላ እዛ ቀዳመይቲ ኣብኣ ክንጥውቕ ማለት እዩ። ብድሕሪኡ ከምዚ ኢሉ ኣካውንት ከምርፀና እዩ። ኣነ ሓንቲ ኣካውንት ስለ ዘላትኒ በይና መፅያ ኣላ። ካልእ ኣካውንት እንድሕር ክልተ ሰለስተ ተሊኩም ከዓ ኣብዚ ክመፅእ እዩ። እቲ መሪፅኩም እቲ ኣካውንት እታ ክትቀይሩላ ዘለኹም ፓስወርድ ኣብኣ ትጥውቑ ማለት እዩ። ብድሕሪኡ ከምዚ ኢሉ ነቲ ፓስወርድ ናትና ነቲ ኮድ ንክንቅይሮ ዕድል ክበና እዩ ማለት እዩ። እዘን ሰለስተ ንሪአን ዘለና ባዶ ቦታ፣ እታ ቀዳመይቲ እቲ ናይ ሕጂ ዘሎ ኮድና ንሱ ሙሉእ እያ ትብለን ዘላ። እታ ካልኣይቲ ከዓኒ እቲ ሓድሽ ፓስወርድ፣ ኣብታ ሳልሰይቲ ከዓ እቲ ሓዳሽ ፓስወርድ ድገማ እያ ትብል ዘላ። ስለዚ እንተንፈልጦ ኮይና እዚ ናይ ሕጂ ኮድና ኣብታ ቀዳመይቲ መሊእና፣ እተን ካልኣይቲ ሳልሰይትን መሊስና ንበለን። ዘይንፈልጦ ተኮይና ግን እዛ ፎርጎተን ፓስወርድ ዘላ ኣብኣ ንጥውቕ ማለት እዩ። ድሕርቲ ኮድና ተረሲዕናዮ ማለት እዩ። ዘይንፈልጦ ተኮይና ኣብታ ፎርጎተን ፓስወርድ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ቬሪፊኬሽን ክንገብረሉ ንኽእል እቲ ናትና ክንሰርሓ ከለና ዝሃብናዮ ኢሜይል ንሱ ክበና እዩ ማለት እዩ። እዚ ከዓ እንታይ እዩ ዝገብር ዘሎ? ንሕና ምዃንና መረጋገፂ እትዮም ፌስቡክስ ንሕና ምዃንና መረጋገፂ ነቲ ኮድ ንቕይሮ ዘለና፣ ኮድ ክሰዱልና ስለ ዝደለዩ ካብዚ ምረፅ ብለኒ ኣሎ ማለት እዩ። ኣነ ብኢሜይል ጌርኩም ስደዱለይ ኢለ ኣብታ ናይ ኢሜይል ጠዊቐ ኣለኹ። ድሓር ኣብዚኣ ኔክስት ንብላ ማለት እዩ። ብድሕሪኡ እንታይ ክትገብረልና? ኔክስት ምስ በልና ኣብታ ናይ ኢሜይል ጠዊቕና ኣብ ኢሜይልና ኮድ ክመፀና እዩ ካብ ፌስቡክ፣ ቁፅሪ ማለት እዩ። እስን ነምፀን፣ እተን ኮድ ከይድና ነምፀን። ብድሕሪኡ እሱ ኔክስት ምስ በልናዮ ከምዚ ኢሉ እተን ናይ ሽዱሽተ ቁፅሪ ኣብ ኢሜይል ዝመፃና ኣብዚኣ ምልኣየን ትብለና ማለት እዩ። ከም ንሪኦ ዘለና ኣብቲ ኢሜይልና ከይድና እተን ኮድ ነምፀን። ከም ንሪኦ ዘለና እቲ ኮድ ብኢሜይል ዝመፀኒ ኮድ ኣብዚ ይመልኦ ኣለኹ። ሽዱሽተ ናብዚኣ ንመለን። ድሕሪኡ ኔክስት ንብለን። ብድሕሪ እዚ ኣነ ምዃነይ ኣረጋጊፆም ኣለዉ ፌስቡክ። እቲ ኮደይ ንክቕይሮ ዕድል ሂቦም ኣለዉ ማለት እዩ። ስለዚ ኣብዚ እቲ ናተይ ኮድ ሕጂ ክቕይሮ ደልየ ዘለኹ ኣብዚ ክመልኦ እየ። እቲ ሓድሽ ፓስወርድ ማለት እዩ። እቲ ሓድሽ ኮድ ኣብዚ ንመልኦ። ድሓር ኔክስት ንብላ። ያ፣ ብድሕሪ እዚ እቲ ናትና ፌስቡክ ተመሊሱ መፂእና ኣሎ ማለት እዩ። እቲ ኮድ ድማ ቀይርናዮ ኣለና ማለት እዩ። ስለዚ ከምዚ ጌርና እቲ ናትና ፓስወርድ፣ እቲያ ናትና ኮድ ማለት እዩ፣ ብሕፅር ዝበለ ክንቅይራ ወይ ድማ እንድሕር ዘይንፈልጦ ኮይና ወይ ተረሲዕናዮ ከምዚ ጌርና ክንቅይሮ ንኽእል ማለት እዩ። እምበኣርከስ ናይ ሎም ቪድዮ እዚኣ ነይራ። ተስፋ ይገብር ሓጊዛትኩም ክትከውን፣ ፈቲኹማ ክትኮኑ። እንተ ደኣ ፈቲኹማ ላይክ፣ ሸር ግበርዋ ኢኹም፣ መታን ናብ ካልኦት ክትበፅሕ። ተወሳኺ ዝኾነ ዓይነት ሕቶ ወይ ርእይቶ ምስ ዝህልወኩም ኣብቲ ናይ ኮመንት ሴክሽን ኣብ ታሕቲ ክትፅሕፉለይ ትኽእሉ ኢኹም። እንተኽኢለ ብፅሕፈት፣ እንተዘይኮይኑ ከዓ ብቪድዮ ክስራሕ ዝኽእል እንተኮይኑ ከዓ ብቪድዮ ሰሪሐ ክሕግዘኩም ክፍትን እየ ማለት እዩ። እንተ ደኣ ኣብዚ ቻነል ሓደሽቲ ሰባት ተኮይንኩም መብዛሕትኡ ግዜ ከምዚ ሓገዝቲ ዝበልኩ ቪድዮታት እየ ዝዝርግሕ። ስለዚ ኣብ ቀፃሊ ከምዚ ዓይነት ቪድዮ ምክትታል ሳብስክራይብ ክትገብሩ የዘኻኽረኩም። እቶም ሳብስክራይብ ዝገበርኩም ከዓኒ የቐንየለይ፣ ካብ ልቢ እየ ዘመስግነኩም። ኣብ ቀፃሊ ብኻልእ ሓጋዚ ዝኾነ ቪድዮ ክሳብ ንራኸብ ብሩኽ ቅነ። ቻው።